ከመይ ሓዲርኪ ሩቲ? ጎይታና፣ ሕጂ ደኣ ከመይ ኣርፊድኪ ዝበሃሎ ሰዓት ዘይኮነ፣ ሰዓት 3 ድሕሪ ቀትሪ እኮ እዩ ኮይኑ ዘሎ። ወይ ሓቅኺ። ኣቲ ቀቲሩ እባ እዩ። ወይ ድቃስኒ ጸቒጥኒ እዚ። ጸቒጥካ ጥራሕ ዘይኮነ፣ ሞይትካ እኳ ኢኻ። ወኣንታ ምስ ክዳንካ ምስ ጫማኻ ገለ ክትድቅስ? ወቲ እንታይ ኢኻ ትኸውን ዘለኻ? ዋ፣ ይሄ እንታይ ኮይነ ደ? ዋ፣ ሰዓት ክንደይ ዲኻ ትመጽእ ዘለኻ ለይቲ ለይቲ? ኣቲ ሩቲ ስራሕ እንዲ። ዋ፣ እንታይ ዲኻ ትሰርሕ? እንዳ ፎርኖ ዲኻ ስራሕ ጀሚርካ? ወይስ ኣምቡላንስ ኢኻ ትዝውር ዘለኻ? ሕጂ ኻ ዘረባ ጀሚርኪ። ስማዓታ፣ ኣነ እኮ ወልፊ ዘረባ የብለይን። እስኻ ኢኻ ጎጽጒጽካ ጎጻጒጽካ ከም ዝዛረብ ትገብረኒ ዘለኻ። ኣነ ንዓኻ እንታይ እየ? ሓፍተይ፣ ጓል ኣቦይ፣ ጓል ኣደይ ክብለኪ ድየ ክደሊኺ? እንታይ ምዃንከ ይጠፍኣክን እዩ። እጠፍኣኒ ወታ፣ እጠፍኣኒ ወ። ኣነስ በዓልቲ ቤትካ ድየ? ወይ ደቅኻ ዘዕቢ ቤቢሲተር ድየ? ወይ ሰራሕተኛ ገዛ ጭው ዝበልኩ ከዳሚት ድየ? ጠፊእኒ በቃ፣ እንታይ እየ ኣነ ንዓኻ? ዋ፣ እንታይ ሕቶ ኢኺ ትሓትኒ ዘለኺ? መልሰለይ። ሕራይ ይምልሰልኪ። እስኺ ሩታ ሓንጣል ንዓይኒ እዮም እታ ዝመቀረትን ዝመጨወትን ዝጸበቐትን በዓልቲ ቤተይ ኢኺ። ምሽ ዶ? እስኻ ግን ንዓይ መሕሰርየይ፣ ክብርን ግምትን ዘይትበኒ፣ ኣይ በዓል ቤተይ፣ ኣይ ነጸላ መንደቕ ጎረቤተይ። እዋ፣ ማዕረ ክንዱ ድየ የማይረኪ? ምምራር ጥራይ? ክሓተካ እንዶ፣ ተለልዮም ዶ ደቅኻ? ዋ፣ ኣቲ ሰብ ኣይበዝሕን ዶ? ምብዝሕን ምውሓዱን ንጎኒ ገዲፍካስ ተለልዮም ዶ ደቅኻ? ዋ፣ ኣይፍርብርከይን ድዮም ከመይ ኢለ ዘየለዮም? ሕራይ እሰይ ንመን መስል? ነቦኻ ሓንጣል ይመስል። እሺ፣ ተላገጽ፣ ክንደይ ክፍሊ መሃር? እዋ፣ ክንደይ ክፍሊ ክመሃር ደኣ? ሳልሳይ ክፍሊ መሃር። ሕራይ፣ ትማሊ በርዝደይ ምዃኑ ነጊረካ ከብቅዕ፣ ንስኻ ግን ኣዕሩኽትኻ ዓጢጦምኻ ኣሽናይ በለኽ ትብል ኣምሲኻ ምስኦም። እውይ፣ ኣቲ ሩቲ፣ ኣይረሲዐዮን ደኣ። እንታይ ኮንኪ ደኣ ዘይደወልክለይ? እንታይ ኢለ ክድውለልካ? ዋ፣ ኣንታ ኣቦነት እንታይ ምዃኑ ትርጉሙ ትፈልጥ ዲኻ? እሞ እንታይ? ትርጉም ኣቦነት ንዓይ ክትነግረኒ ንስኺ? እነግረካ እወ። ኣነ እኮ በቦይ ተሓቒፈን ተማእዚነን ዝዓበኹ ሰብ እየ። ትርጉም ኣቦነት ከኣ ጽቡቕ ገይረ ከም ከብዲ ኢደይ እየ ዝፈልጦ። ትርጉም ኣቦነት እንታይ ምዃኑ ግን ኣብቲ ዝዓበኹሉ ገዛ እምበር፣ ኣብዚ ሓዳር ኣብ ዝፈለኹሉ ቤት ግን ስኢነዮ። እዋይ ዓምና፣ እዋይ ዓምና። ሓደ ቀደም ዝፈልጠካ ሰብኣይ ረኺበ ስእልኻ ሓሊፉለይ። እንታይ ዝኾነ ሰብኣይ እዚ? ረዮ፣ ረዮ። እወይ፣ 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 ሕንጥልጥሊተይ፣ ሕንጥለይ ጭቃተይ። እዋይ ናይ ቀደም ወደይ፣ ዋይ ጀብጀብ፣ ዋይ ጀብጀብ፣ ዋይ ጀብጀብ። እስከ ዓምና። ሕጂ ረዮ። እስከ፣ እስኪ። እውይ፣ እውይ፣ ዓምና ሽኮር። ዓምና። ከቲ፣ ከቲ። ዋው፣ ዓሙ ያኸ። ውይ፣ ኣንታ ዓምና፣ ምስ ዓበኻ እባ ኢኻ ከፊእኻ። ሕጂ እምበር ጽብቕ። ኣታ ዓምና እንታይ ዲኻ ክትመስል ነርካ? ጠበቕ። ኣነ ጠበቕ ተኾይነ ንስኻ ኸኣ ዕንቅርቢት። ሓደ ብሓደ። ውይ፣ ዓምና ክትዝንጥ ነርካ። ስድራ ርሑባት ድዮም ነይሮም? ሓቂ ዘረባ ሓሶት ኣየቕይሕን። ሃብታማት ነይሮም ዘይኮኑስ ዓቕሚ ነብሶም። ልዕሊ ኩሉ ግና ኣተዓባብያ ቆልዑ ዝፈልጡ። ዋይ፣ ቆልዑ ምዕባይ ድማ እንታይ ፍልጠት ተደልይዎ እዩ? ወይ። ወኸ ፍልጠት ዘየድልዮ። ያ ማማ ደሃብ፣ እዚ ኣተዓባብያ ናትክን ያኸ። ያኒ ከም ኣተዓባብያ ትቆጽርዮ? ቆንጮ ቆንጮ ተላጽያ ስለ ዝዓበየት ዲኻ? ቆንጮ ቆንጮ ደኣ ቀሊሉ፣ ስረ ውሽጢ ፓንት ከይገበረት እምበር ዓብያ። እንታይ ኮይና ድያ? ስልጥ ኢላስ መታን ሸኾኽ ከተብል። ኣንታ ጽዩቕ፣ ካይትምሽ ኣተሕፊርኒ እምበር። እንታይ ኣተሓፈረኪ? ተፈጥሮ እንዲ። ብምርጫኺ መዓስ መጺኪ? ማማ ዳህረይ፣ ብቆልዓኺ ካብ ትጻወትዮም ዝነበርኪ ጸወታታት እንታይ እንታይ ትዝክሪ? ኣነ ዝዝክሮ ዶ? ሓንዳይ፣ ጠለይ ጠለይ፣ ገዛ ገዛ፣ የልኣኻ። ወይ ኣደይ ዳህበይ፣ እዚ ናይዚ ግዜ እዚ መጻወቲ ቆልዑ ብዘይ ምጽዋትክስ ዝስምዓኪ ዶ? ስምዓኒ ወይ፣ ከመይ ዘይስምዓኒ? ስምዒ እስኪ፣ ሰብ ኮንካስ ሰብ ዝተፈተኖን ዝሓለፎን እንተዘይፈቲንካሲ፣ ብውሕዱ ብውሕዱ ሪኤኺ ኣለኺ፣ ሕሉፍ ዛንታ ክዝንቶ ከሎ ሰማዒት እምበር ነጋሪት ኣይትኸውንን ኢኻ። ዋ! ኣልሜኖ ኣብ ግዜኺ ብዝነበረ እሞ፣ እንተስ ብራሕቂ ቦታ፣ እንተስ ብዋሕዲ ሓበሬታ እንተዝኸውን መዛረበ። እዚ ደኣ እሞ ብድሕርኺ ብዝተፈጠረ ደኣ እንታይ ዘቆዛዝም ኣለኪ? ወለከ ደሃብ ኣዲኣይ፣ እንታይ መጺኒ ደኣ ከዝቆዛዝም? ክኢለ እየ እቲ ኣፍኪ መደረጋሕ ዘንከራሩ። ውይ፣ ኣንቲ ማማ ደሃበይ እንታይ ሕማቕ ዶ ተዛሪባ እያ? ዝሓለፍካዮ ዶ ትናፍቖ ኢኻ እኳ እዩ እቲ መልእኽቲ ዘረባኣ። እቲ ጸገም እንታይ መሲሉኪ ኣሎ? ኣብ ኣመራርጻ ናይ ቃላት እዩ። ለምለም ያዕኒ ምቑዛም ክትብል ከላ በቲ ናይ ለምለም ሓሳብ መምክን ቅንዕቲ ክትኮን ትኽእል እያ። እወ፣ ግን ኣደይ ደሃብ ንምቑዛም ምስ ብኽያትን ምስ ኒን ምኒንን ክተተሓሕዞ ግድን። ኒን ከኣ ምስ ጣንጡ ስለ ዝተኣሳሰር ኣደይ ደሃብ ጣንጡ ዝተባህለት ኮይኑ ክስማዓ እዩ። ብድሕሪኡ ብድኸደቶ ኒን እንዳበለት ንኹሉ ሰብ ክትናኸስ ክትውዕል። ምንካስ ዝበዝሓና ድማ መድሃኒት ብዝተሰበነ ላምስያ ጌርና ነቃልጻ። ሩት፣ እቲኦም ኦዲት ዝሰራሕሎም ትካል ቀልጢፍካ ወድኣለይ ስለ ዝበሉኒ፣ እቲ ዝኸፍሉኒ ሕሳብ ከኣ ብዝሕ ዝበለ ስለ ዝኾነ ሰሲዐ። በቃ ሶሪ። እዮብ፣ ሓቂ ክነግረካ፣ ካብቲ ሒዝካዮ ትመጽእ ገንዘብ ንላዕሊ ንዓና ንስኻ ተገድሰና። እሱ ደኣ እሱ እንድዩ፣ ግን ኣለኪ ምሽ ከም ሰብ መጠን ትስስዕ። ሓደ ዘይጠመትካዮ ኩርናዕ ኣሎ ከርእየካ። እዞም ቆልዑ ዕድመ እንዳወሰኹ እዮም ዝኸዱ ዘለዉ። እዚ ዘለውዎ ዕድመ ድማ ንስኻ ተስተማቕሮ የለኻን። ከመይ የስተማቕሮን ዘለኹ? ከመይ ዶ? መዘከሪ ትገድፍ የለኻን። ኣብ ከብድኻ ሸይሸይ ተብሎም የለኻን። ሓቒፍካ ትሕንቲኽቲኽ ትብሎም የለኻን። ኣብ ሰለፍካ ሓቒፍካ ጽንጽዋይ ትነግሮም የለኻን። የለኻን፣ የለኻን፣ የለኻን። እሰይ ትማሊ እንታይ ከም ዝበለኒ ዶ ክነግረካ? እንታይ ኢልኪ? እንታይ ኮይኑ እዩ ባባ ከም ናይ ኣባሓጎይ ምሸት ምሸት መጺኡ ዘይባርኸልና፣ ምሳና ዘይድረር፣ ጸሎት ዘይገብረልና ኢልኒ። ሩት መጢንኪ እባ ንገርኒ፣ ክተጸልልኒ ዲኺ ደሊኺ? ተወዲእኒ እንታ። ዝተወድኦ ሰብ ከኣ ዝምጠንን ዝዕቀንን ዘይኮነሲ ዝድርጓሕ ጥራሕ እዩ ዘለዎ። እዚ ዶ ዘይዚ? ናበይ ኢኻ እንዳተዛረብኩኻ ረጊጽካኒ ትኸይድ? በቃ ኣኺልኪ ቆይቐ ክሲ ጥራሕ። ዋ። ኣብኡ ዲኻ ዘለኻ? ክትርእየኒ ኢኻ፣ ድሕሪ ሕጂ ሩት ኢልካ ከይትጽውዓኒ። ኣንታ ናተይ ጽላለስ ንበይኑ እዩ። መን ኢለ ደኣለይ ክጽውዓኪ ተበለንስ መን እየ ክብሎ? ደሃብ፣ ኣቤት። እታ ዓንተወይ ዝተዛረብክያ ካብ ልቢ ተሰሚዓትኒ። ኣሃ ዓሙ፣ ኣየነይቲ እያ ተሰሚዓትካ? እታ ሸኾኽ ምባል ወላ እታ ሰማዒት እምበር ነጋሪት ዘይምዃን? እታ ዳሕረወይቲ ዝበልካያ እምበር፣ እ? እታ ከም በዓል ደሃብ ኮ ንዓና እውን ጥዑሙ ሓሊፍና እዩ። ግን ክምብል በለ እምበር ኣይተኻዕወን። ሕጂ እውን ኣይረፈደን። ዋ፣ እንታይ ማለት ከ እዩ ዓምና? ብሕጅስ ነደይ ደሃብ ኣብ እርጋና ሰለል ከጻውታ እየ መቸም ኣይትብለናን ትኸውን። ዓምና እኮ ኣይትገድፍን ኢኻ። ኣብ ክንዲ ቆሪባ ናብ ቤታ ሰለል ሰለል እኳ ተጻውታ። ሰለል ሰለል ተጻውታ፣ ንሳ ድማ ሰለለይ ሰለለይ ትደርፍ ብዓውታ። እንታይ እሞ ተደረፈት ብዓውታ፣ ድምጻ ኸኣ ፈርስ ከም ኳና እንዳቦይ ደስታ። ኳና እንዳቦይ ደስታ፣ ትንክፍ ተበልካዮ ብቐስታ፣ ሃደሽ እዩ ዝብል ንእለታ። እሞ ድምጺ ደሃብ፣ ድምጺ ዝዓባይ ኣዝማ፣ ኣብ ሕደማ ካብ ዘየለ ኣብ ምቁር ዜማ፣ ንልቕሶ እዩ ዘስታህል፣ ንብኽያት ንቑስ ዜማ። ድምጸይ ስሕል ምባእ ከም መለኸት እምብልታ፣ ንነብሪ እኳ የጥሕሎ ናብ ዓሚቕ ትዝታ። ኤናይ መልኩም ንስኻትኩም በዓል ዒታ ሚታ። እሞ ነብሪ ነይርዎ ድዩ ሕሉፍ ዛንታ፣ መድረኽ ንእስነት ውዕዋዕ ሃነይነይታ፣ ህልም ኣቢሉ ዘጥፍኦ ናብ ትዝታ። ኑክታ እንዲ ዝውጹእ ሓሶት፣ እምበር እቲ ሓቂ ቅኑዕ ክስተት፣ ንነብሪ ዝምስጦ ሻምብቆ እዩ ሻምብቆ ጓሶት። ብደመ ነብሲ ንዝምራሕ እንስሳ በረኻ፣ እሞ ሃነን ከተብሎ ሰብ ፍጡር ኮንካ። እዚኣስ ክንደየናይ ምሽ ዘይትእምነካ? ነገራት መዚና ብደቂቕ ብምዕዛብ፣ ደሃብ ኮይና ጸኒሓ ቁጽሪ ሓደ ከዛብ። ዋይ፣ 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 እዛ ሰሓቕ እዚኣሲ ኣበይ ትርከብ በሉ፣ ኣየሳእነና። ዋ፣ ጣዕምና ኣይተሳእነና ኢልካ ይጽለኒ። ጎደሎ እምነት እባ ኣይትኹን። እንታይ ክትብል እንቲ? ከመይ ኣቢለ ጎደሎ እምነት ኮይነ? ኣሉታዊ ነገራት እንዳጠቐስካ ኣይጽለኒ። ኣይትኽልኣና፣ ኣይተስእነና፣ ኣይተሕፍረና እዩ ዝበሃል። እንታይ ደኣ? ክልኣና፣ ኣስእነና፣ ኣሕፍረና ክብል ነይርዎ ማለት እዩ። ዘይበሉ፣ ዘይወጻኒ። ኣነ ንሄለን ከም ዝተረዳእክዋ፣ ሰብ ንምድሪ ክገዝኣ ፈጣሪ ፈቒዱሉ እዩ። ሓደ ካብቲ ንሰብ ጥራይ ዝተፈቕዶ ፍቓድ ድማ ክሕጎስን ኣስናኑ ጫሕ ኣቢሉ ክስሕቕን እዩ። ዋ፣ ኣትን ደቂ፣ እንታይ ዘረባ ኢኽን ትዛረባ ዘለኽን? ሰብ ተገማይን ተሰባርን ስለ ዝኾነ ዶ ኣይኮነን ሎማዓንቲ ብእምኒ ተዓንቂፉ ንጽብሒቱ መርድኡ መንደቕ ተጠቂዑ ዝጸንሓካ? ሕው፣ ውይ፣ ዘረባ ከፍርሓካ። ኣቲ ማማ ደሃበይ፣ ኣስናንና እኮ ክንሕየኸሉ ጥራይ ኣይኮነን ተዓዲሉና፣ እንኮላይ ክንስሕቐሉ እዩ ተዓዲሉና። እዚ ማለት ድማ ሰሓቕ ክንስሕቕ ፈጣሪ ፈቒዱ እዩ። ንሕና ደቂ ሰባት ግን ባዕልና ብንፈጥሮ ጎንጽታትን ግርጭታትን ሰሓቕ ካብ ኣፍና ነጥፍኦ። እዚኣስ ኣይትሕርቕን? ኣንቲ ጓለይ፣ እቲ ሰሓቕሲ ከመይ ኣቢሉ እዩ እስኪ ካብቲ ኣፍና ዝጠፍእ? ወይ ከም ደም ስኒ ናብ ውሽጢ ንውሕጦ፣ ወይ ከኣ ከም ዓኽታ ቱፍ ንብሎ። ዘይከምኡ ቀንድን ጠንቅን ግርጭታት ናይ ደቂ ሰባት ኣንነትን ረብሓን እዮም። ነዚኦም እንድሕር ኣንበድቢድናዮም ኣውያትን ብኽያትን ይበዝሑ። ወብልዓክስ ከኣ እንድሕር ኣቕሂምናዮም ዕልልታን ሰሓቕን ይነግሱ። ኣሃ ያ ዓሙ ኬፍ ደኣኸ። ዓሙ ዓሙ ብቂ እንተገዲፉ ኪርኪር ኢሉ ክስሕቕ እዩ ከፊቱ ኣፉ። ሄሎ። ዎው! ኣንቲ ሩታ ጓለይ፣ ኣብዛ ምድሪ ዓለም ከለናስ ክንድዚ ምጥብባቕ። ኣይገርመካን? ኣንታ ባባ መስፍን፣ ንስኻ እኮ ኢኻ ኸኣ እታ ጓል ዓርከይ እምበር እሞ ደሓን ትረፍ፣ ነዞም ደቂ ጓል ዓርከይስ ክሪኦም ኢልካስ ኣላግስ ዘይተብለና። በዚኣስ ሓቅኺ ክሰሲ እምበር፣ ዋእ፣ ሩታ ጓለይ ከመይ ኣላ? ሰላም በልዋ። እዚ ናይ ሰላምታ መልእኽቲ ኩሉ ሻዕ ምስ ሰደድኩ ኣይበጽሓክን እዩ። ጭራሽ። ዋእ፣ ሓወቦይ ከኣ እኮ ደሓን እዩ፣ ከምዚታት ኣይዝክርን እዩ። ሰሚ ተዝኸውን ከ? ብዘይምጽእ ኣባይ ተምጽዮ? ሓንጣል ዘይኮነ? ዋእ፣ ናይ ሰላምታ መልእኽቲ ደኣ እሞ ባባ ተዘይኮይኑ ደኣ መን ከምጽኣለይ ደኣ? ብበዓል ቤትኪ ብእዮ። ዋይ። ዘይከኣልና? ኣይ፣ ቢዚ እንድዩ ዘሎ ብስራሕ፣ ንስኻ ደኣ ኣበይ ረኺብካዮ? ዋይ፣ ሓንቲ ገዛ ኣላ ምሸት ምሸት ተምስየላ። ደሓር ከኣ ጭዋይ፣ ብጀካ ዊስኪ፣ እዚ በዓል እቲ ቢራ ገለ በለ ክትንክፎ ማለት ሓሶት። ዋይ፣ ልግስኸ፣ እዛ ኢድ ስለ ዓዲመካ። ብፍላይ ንዓይ፣ ኣያ መስፍን፣ ከም ድላይካ እስከ ሓንፍፏ። ዋ፣ መስፍን፣ ንእዮብ ትፈልጦ ዲኻ? ምናልባት ካልእ ሰብ መሲልካ ከይኮን። ተኾይነ ዘይፈልጦ። ዋ፣ ሚካኤል፣ ኣብ መርዕኦም እኮ ደው ኢለ ካብ ዝብል ዘጋዘምኩ እኮ እየ። ዋ፣ ኣንቲ ሩታ፣ እዮብ ኣማሲ ድዩ? ዋ። ባባ መስፍን፣ ምስ መን ኢኻ ዘማሲ? መማሲቲ ዕሩኽ እኳ የብሉን። ምስታ በዓልቲ ባር ግን ኣፍ ናብ ተዋሂቦም ውጅብ ክብሉ እዮም ዘምስዩ። እንታይ እዩ ዝብላ ዝገይርዋ ኣለዉ? ዋ፣ ኣንቲ ምስ ሰሓቕ ስምዓታ ክብላ ስጋዕ ትብል ጓይ ክርትም ትብል ትስሕቕ። ዋ፣ ኣንታ መስፍን ትዛረቦ ዘለኻ ርዳእካ ኣሎ ድዩ? እንታይን ኣበይን ትዝረብ ኣብ ግምት እትዎ። እዚ ትዛረቦ ዘለኻ እኮ ካልእ ምስሊ ክህብ ይኽእል እዩ። ዋ፣ እንታይ ደኣ ሕማቕ ተዛሪበ? ጭዋ እዩ ለጋሲ እንዳኣለይ ዝብል ዘለኹ። ሄቲ፣ ኣብ መንጎኹም ዘይቃሉ ነገር ኣለኩም ድዩ? መሊኡ። ዋ፣ ከይዳኹም ዘይትመስሉ። ጨጨጓር ንውሽጢ ገይሩ። ተቐቢለ ክመጽእ። ኣንታ ኣቦሓጎይ፣ ብቆልዓኻ ሰተት ኢልካ ትፈልጥ ዶ? ኣንታ ንስኻትኩም ስዑማት እግሪ ኮይንኩም ኣብ ጥዑም ዘበን ተወሊድኩም እምበር፣ በዓል ኣነ ደኣ፣ ጠጥዑሙ ንህፃናት ኣብ ዝበሃለሉ ግዜ ተወሊድኩም። ኣበይ እሞ ርኢኻ ኣለኻ? እዚ ንሕና ዝሓለፍናዮ ቀደም ብኸምዚ ብፊልም እንተትሪኦሲ በኺኻ ከማን ኣይምጸገብካን። ዋ፣ ንስኻ ደኣ እንታይ ክትበኪ ናይ ኣቦኻ ወሲድካ? ኣቦኻ ደኣ ስሒቑ ኸ ይኽእሎ ዶ ትብሎ ኢኻ? ኣንታ ኣቦሓጎይ፣ ማማኸ ስረ ተኸዲና ትፈልጥ ዶ? ዋይ! በዓል ኣዴኻ ኣብ ዘበነ ማዕርነት ተወሊደን እምበር፣ በዓል ኣደይ ደኣ፣ እ? ቀደም ርኢኻ ኣለኻ፣ እዛ ደርየ እኳ ተተኸዲነን፣ እ? ኣቦይ፣ ኣቲ፣ እንታይ ኢኺ ጥራይ ነብስኺ ኮንኪ? ዋይ፣ ዋይ፣ ዋይ። በል ኣደርየሲ ምቕላዕ ክዳን ተቐይሩ። በዓል ኣዴኻ ግና ሕምብርተን ቀሊዐን ይኸዳ ኣለዋ። ኣታ ኣደይ ዘኪርካ እንዳ ግዳይ ዝኸብደ ሕውጭውጭ ኣቢልካኒ። ዋይ ዛደይ። ኣቦሓጎይ፣ ንዓምሳይ ሸተት በል። ሸተት ክብል? እወ። ኣንታ ክእሎ ደልካኒ ኢኻ። ስምዒ እንዶ ደይዳ፣ ኣብ ሓደ እዋን ዝሓለፈ ዕድልካሲ ከም ክሳራ ይቑጸር ዶ? ዋእ፣ ክምለስ ዘይክእል ተኾይኑ ደኣ ተኸሲርዎ ሰተ ወደይ። ንምዃኑ ዕድል ማለት እንታይ ማለት እዩ? ዕድል ማለት ደኣ ኣብ ህይወት ዝፍጠር ኩነት። እሞ ሕማቕ ዕድልን ጽቡቕ ዕድልን ዝበሃልስ ከመይ ከመይ እዩ? ዋእ፣ ጽቡቕ ዕድል ዝበሃል ደኣ፣ እቲ ኣብ ህይወት ዝፍጠር ሽሻይ፣ ሓጎስ፣ ራህዋ ክኸውን ከሎ፣ ሕማቕ ዕድል ድማ ብኣንጻር ዝገለጽናዮ ድኽነት፣ ጓሂ፣ ሕሰም ማለት እዩ። ሕራይ፣ ቁርሱስ ዕድልከ? ዋይ፣ ኣንታ ወደይ፣ ቁርሱስ ዕድል ደኣ እሞ እንታይ ክብለካ እየ? ቁርሱስ ደኣ ቁርሱስ ግዲ። ኣደይ ደሃብ፣ ንስኺ ቅርስስቲ ኢኺ ምሽ? ዋ፣ ቅርስስ የብሉኻ። እንታይ መጺኒ እየ ቅርስስቲ ዝኸውን? ዋ፣ ኣታ ምንታይ ከ ውዒለ? ዋ። ነያ። ዋ። ዋ። ከምዚ ደሃብ ደኣ። ዋ። እዚ ሰለል ኣብለኒ ሕጂ። ዋ። ኣንታ መሳይ፣ ዋ። ዋ። ክሓተካ እንዶ ባባ መስፍን። እወ። ሎሚ ምሸት ከፍቲ ባር ተማሲ ዲኻ? እዋ፣ ሎም እኳ ክንደየናይ ይለኣኽትልኪ ክለኣኽኪ። ኖ፣ ኖ። ኣነ ዝካየዳ ናይ እዮብ ኣዝዩ እዩ ዘሰክፈኒ ዘሎ። እዛ ምውቕቲ ሓዳረይ ርእየ ከይስእና ኣመና እየ ዝፈርሕ። ዋ፣ ትፈልዮ? እንታይ ሕማቕ ፋል ኣሎ እዚ? ፋል ዘይኮነ፣ ዘይትባይታ ዝሪኦ ዘለኹ ተርእዮ እዩ። ዋ። እሞ ምስ ሓንጣል ኮይና ደኣ ዓገብ ክንብሎ። ኦ! ባባ ደኣ ንጓለይ ደም ከተንብዓለይ ኢሉ መሊሱ ነዛ ጉዳይ ላምባ ክኽስክሰላ? እሞ ደሓን በሊ፣ ኣነ ኣጸምው ኣቢለ ክእንፍቶ። መዘዝ፣ እንታይ ክትብሎ? እንታይ ይብሎ ዶ? ኣታ ታርታ ጓለይ ኣብ ምንታይ እካ ውዒላ? ንዓኻ ክትብል ዘይምሱል መሲላ። እናረኣኻያ ከም ሽሮ ጠሮቕሮቕ ኢላ። ክንዲ ትድንግጸላ ትሓዝነላ፣ ኮርቶ ገመድ ትሕጭጨላ። ኣንታ ባባ መስፍን፣ እዚ ደኣ ይሄን ምሂን ዘይኮነ። ይሄ ከቢዳ ዶ? ከቢዳ። ከቢዳ ጥራይ። ደሓን ንስኻ ሓንቲ ጉዳይ ጥራይ ተሓባበረኒ። ዋ፣ ኣነ ዝኽእሎ ይኹን እምበር፣ ንስኺ ልኢኽክኒ? ዋ፣ ጉያ ወስኸሉ። ጉያ ኢኻ። እወ። እንታይ ዓይነት ጉያ? ዘብዘብ ድዩ ዋላ ሹኳ? ዋ፣ ተደሊኺ ሹኳ፣ ተደሊኺ ሹኩ ሹኳ። እንታይ ደይ ደልየ? ሎሚ ናብቲ ባር ክትከይድ ኢኻ። ዋ፣ ምኸድ ምኸድና። ግን እዛ ግዜ ከምዛ ትርእያ ትርር ኢላ እያ። እንታይ ምትራሩ እታ? እሞ ኸኣ እስኻ ትኣክል። ኤበ፣ ከም ገንዘብ ዓሻ ስርሓት ርእየ ኣይፈልጥን። ዋ፣ ይሄ ደኣ ገንዘብ ደኣ ዓሻ ኮይኑ ደኣ። ከመይ? ገንዘብ ኣብ ፖርቶፎልዮ፣ ኣብ ካሳ ንዝዓፈንዎ ይብርክተሎም። በዓል ንሕና ድማ ከይተደነስ ኢልና ናጽነት ሂብና ክንዲ ዝተናሳነስ ዝበልና ኢኻ። ነዚ ሎሚ ምሸት ናብቲ ባር ክንደየናይ ከይንኸይድ። ባባ መስፍን፣ ኣነ እዛ ትብለኒ ዘለኻ ወላ ሓንቲ ነገር እንድያ ዘይትርድኣኒ፣ ጽሙቕ ኣቢልካ እታ ትብላ በለኒ። ጽሙቕ ኣቢልክ እንታይ ጸምቋ? ነለምልማ፣ ነዛ ጁባ ነለምልማ። ደሓን፣ ኣነ መስበርብር ክኽበካ እየ። ንስኻ ኸኣ ኣብ እዮብ ኣብኣ ምህላው ምስ ኣረጋገጽካ ትድውለለይ። እዚ ቀሊል። ነለምልማ ነዛ ምሸት ነለምልማ። Thank you, thank you, thank you, ተባለ። Thank you, ቻው፣ ቻው። ኣይትረስዕ፣ ደውለለይ። ኣበይ ደኣ ዘኪርካኒ? ዋ፣ ዘኪረካ። ብሓቂ ዕምርኻ ነዊሕ እምበር ንድሮታ ሓቲተያ። እንታይ ትብል ወደይ? ኣበይ ደኣ ረኺብካዮ? ኣብቲ ስራሕ ናይ ኣባ እዮብ ጠፊኡ ኢለያሲ። ዋ፣ ስራሕ ቢዚ እንዲ ኮይኑ፣ ንዓና ከማን ግዜ ከሊእና ኢላስ ኣስተማሲላ እንታ ወዲ። እንታይ ማለት እዩ ከ ግዜ ከሊእኻና ማለት? እዋ፣ ኣብ ገዛ ተመሲዑ ንዝሓድር ሰብኣይሲ ግዜ ከሊእና ኢልካ ዘረባ ኣሎ? እወይ ናይ ሎሚ ንስቲ እኮ ቀበጥበጥ ክብላ ደቂ በጃኽኒ እየን። ኣቲ ከምኡ ዘይበሃል ዝፋን። ደሓር ከኣ ኣብ መንጎ ሰብ ሓዳር ጣልቃ ይእቶን እዩ። ዋ፣ ባዕላቶም ነንሕድሕዶም ቀረቡ። ዋ፣ እንታይ ደይለ? ኣነስ ብሓፈሽኡ ነቲ ኣዴታትና ዝሓለፍኦ ተመክሮ ንዑ ዘኪረ እንዳኣለይኹም ኢለ። ንሱ ጽቡቕ ኣለኺ እንዲኺ፣ ግን ሩታ ሰይቲ እዮብ እኮ ከምኡ ምባላ ንዓይ ኣቕሪባ ዓርኩ በኣ ስለ ዝኾንኩ እያ። እምበር ከም ግደ ሓቂ ደኣ ምስጢር ገዛኻን ሓዳርካን ዶ ስቕ ኢልካ ፍቐድኡ ትዘርቦ ኾንካ? ቃል ብቓላስ ግዜ ከሊእና ኢላትካ? እንታይ ክትብል ስለ ዝደለየት እያ? እዋ፣ እዚኣ እንታይ መሰለካ ሓቂ ንምዝራብ፣ ኣብቲ ተረጓጉማ እያ ትውስና። ከመይ ማለት እስከ ንገረኒ። እዚ ደኣ ርዱእ፣ ግዜ ከሊእና ማለትሲ ኣይግደሰለይን ከስምዕ ክእል። እወ፣ ተናዒቐ፣ ተበዲለ፣ እዮብ በዓል ቤተይ ዘይኮነስ ነጸላ መንደቕ ጎረቤተይ እዩ ከማን ከስምዕ ይኽእል እዩ። ከምዚ ዝበልካኒ ኢላትኒ እያ። እንታይ ክትብል ዘለኻ? ቃል ብቓላስ ነጸላ መንደቕ ጎረቤተይ ኢላትካ? እወ። እስኪ፣ እስኪ፣ እስኪ። ኣድዮ። እውይ በስመ ኣብ። ነቦ ውላድካስ ነጸላ መንደቕ ጎረቤትና ኢልካ ዘረባ ኣሎ? ሔው፣ እዚኣ ቃል ብቓላ ብገዲም ካራ ምሕርሓር። ሔው። ጸጊባ እንድያ። ኣብ ርእሰይ እኳ ሸሸ ኢላትለይ። እዮብ። እንታይ ይመስልካ? ኣብ መንጎ ሓዳር ከምዚታት የጋጥም እዩ። ግን ዓው ዓው ከይበልካ ኣብ ዕጹው ገዛ ኾንካ ርኢኻ ኣለኻ፣ ብኢህን ምሂን ብምልዛብ እዩ ዝፍታሕ። ኦይ፣ ኣብ ምድንፋር ተበጺሕኻስ ልዝብ ደሎ ኢልካዮ? ዋ፣ እሞ ክሳብ ክንድኡ? ጽባሕ ንግሆኸ? እቶም ደቆምከ? ቆልዑ ደኣ ከም መዕበዮም ይዓብዩ። ዋ። ውይ፣ እየበይ ሽኮር፣ ንስኻ ጥራሕ ኣይትሕረቐኒ። ፈገር፣ ኣይትሕረቐለይ። ክጥቕልሎ ስለ ዝደለየት እኮ እያ። ስምዑ እንዶ፣ ኣብ ዓለም ካብ ዘለዉ ፍጡራትሲ እቲ ዕድለኛ ፍጥረት ሰብ እዩ፣ ምሽ ሓቀይ? ኣንቲ ሓፍተይ፣ ኣብ 30 ዓመትኪ ድዩ ወዲ ሰብ ዕድለኛ ከም ምዃኑ ያኒ ዝተረዳእኪ? እዚ እኮ ጉዳይ 30 ዓመት ምንባር ዘይኮነሲ ጉዳይ ምንቃሕ እዩ። ክንደይ ሰብ ብደዉ ዝደቀሰ ከም ዘሎስ ኣይትፈልጥን ማለት ድዩ? እወ። ግን ኣዙ ሄለን ምድቃስ ክትብል ከላ ሓደራ ክብጥርያ ከይትርድእያ። ድሒሩ ኣሎ ማለት እያ። ለለ፣ ሕጅስ ዘረባ ሄለን ምርድኡ ጭንቕ ስለ ዝበለንስ ካባኺ ሲኣይ ግልህልህ ኣቢልኪ ረዲእክኒ ማለትኪ እዩ። ዋ። እንታይ ዋ ደኣ? ማማ ደሃብ ዝበለትኪ ዓንቶይ ሓቂ እያ። ኣደብ የድልየኪ ኣሎ ሓራይ? ትኾንኪ እዚ ሳክት ኣብ ቃላት ክትፈላሰፊ ገለ ትፍትኒ? እሞ ድማ ባይ። ዋ፣ እንታይ ዲኺ እስኺ? ኣንዳ ኣዛሚት። ጠምትኒ ጥዑይ ጌርኪ። ያ በናት ማልክን ያኺ፣ እዚ እኮ ተራ ዕላል እዩ። ዕላል እወ፣ ዕላል ድማ ኢሂን ሚሂን እዩ። ሓሳባት ምልዋጥን ምምላእን። እንተ እዛ ሓፍትና ግን ነትልካ ሃንደበት ከም ጀበና ሸረኽረኽ ኢላ ትግንፍለኒ ኣላ። መን ምስ ኣንበልበለኒ? ንስኺ ብጋሃጽሃጽ ዝበለ ሓዊ ምስ ሰርሰንክኒ እግንፍል ጥራይ ዘይኮነ ከይድፍኣካ ከማን ፍርሒ። ውይ፣ ኣዝደይ መዓረይ፣ ንስኹም እንቂሕኹን እንተተደፊእኹም ደኣ እንታይ ክትመስሉ? ኣትስቐል ንስኻ። ያ ኣዛሚት፣ شوية على واحد ونص ህድእ በሊ። ንሕና ንዓመታት ብሓንሳብ ሰሪሕና ንሰርሕ ኣለና፣ ወኢንሻላ ብሓንሳብ ክንሰርሕ ኢና። ኣብቲ ዕላልና ድማ ንሕና ፍንው ስንድው ነብሎ ነቲ ዕላል። መላኪን ክንሃሲ ዘይኮነ፣ ያዕኒ ተራ ዕላል እዩ። ነዚ ኸኣ ተካብድዮ ያ ኣዛሚት ማለክ ያ። ኣታ እንታይ ክትብል ዘለኻ ንስኻኸ? ኔርና ተጓዒዝና ዶ ዒሽ ምዕሽ ዶ? እሱ እንዲሞ ዘዛርበኒ ዘሎ። እዚ ኩሉ ዓመታት ኔርና ብሓንሳብሲ ዘይንፋለጥ? ኣታ እዚ እንታይ ደኣ ኾንኪ? ኣነ ንስኽን፣ ንስኽን ለለን፣ ለለን ዑስማንን፣ ዑስማንን ኣነንስ ኣይንፋለጥን ኢና ትብሊ ኣለኺ? እወ፣ ስለ ዘይንፋለጥ ደይኮነን ከም ሕንጫል ቆልዓ ብዛዕባ ድቃስ ከተርድኣኒ ዝፈተነት። ኣቲ ሰብ፣ ኣነ ከምዚ ዝበልክዮ ከም ፍንጃል ዶ ዋላ ከም ሕንጫል ኣይረኣኹን። እዚ ዶ ደይ እዚ? ኣቲ ትበልና ኣቲ ከይትበሃሊ፣ ሓራይ? መን ኮንኪ ንስኺ ብሰባት ክትዋራዘዪ ትፍትኒ? ጽያፈን ዘይከተታስ ብኣኻ ሌፍ ይብላ ድዮም ዝብልዎ? ከምዚ ናትኪ። ኣዛሚት፣ ኣዛሚት ግደፊ ትኻትኹኒ። ኣቲ ዘይተኻተኹኪ፣ እስኺ ደይኮንኪ ከመን ሓደ ርሆ ተዃኺብኪ ወዲቕክኒ ዘለኺ። ወይ፣ ኣታ እዚ ከመይ ኢሉ እዩ እዚ ገለ ዝድመጸኒ? ኣቲ ስቕ በልካ ንስኺ ፈሳው። ፈሳው ከይትሕሽ፣ ማንጢስ፣ ኢሂ ደኣ ተሰልቢጥክኒ። መን ኢኺ ማንጢስ ትብልዮ ዘለኺ? ኣዎ መጽየ ድኩዕ ድኩዕ ከይብለኪ። ንመን? ንዓይ? ንዓኺ እወ። ዋ። ዋ። በቃ ድሕሪ 2 ደቂቕ ደድሕራይ መጺ። ኣብኡ ኣሎ፣ እሳ ኣላ፣ ንሱ ኣሎ። ፊት ንፊት ኣፍ ንኣፍ ተዋሂቦም ጉጅም ይብሉ ኣለዉ። ሕራይ በቃ። መስፍን፣ እንታይ ስርሑ ኢኻ ትሰርሕ ዘለኻ? ሓዳር ተፈረሰስ እንታይ ኢኻ ትጥቀም? ንምንታይ ኢኻ ኩሉ ሻዕ ከክፉእ ትሓስብ፣ ከክፉእ ትሓልም? ንምንታይ? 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 ንምንታይ ዶ? እንድዒ። ምኽንያተይ ኣይፍለጠንን እዩ። እወ፣ እንተ ጋኒን ተጻዒንኒ፣ እንተ ተዓባብያ ይበድልኒ፣ ኣነ ጽቡቕ ሰናይ ናይ ሰብ ነገር ኣይብርሃንን እዩ። ንምንታይ፣ ንምንታይ ኣይትበሉኒ። እንድዒ፣ ኣነ ከምኡ እየ። ዋይ፣ እዚኣ ተሰሊጣትኒ። ሰሓቢ እስኪ፣ ሰሓቢ፣ ሰሓቢ። ፎርሳ። ዋይ። ሩታ እንታይ ክትገብሪ መጺኺ? ሓደ ናፊቐካ፣ ብዓይነይ ክትወጽእ ደሊኻ። ካልኣይ ክዘናጋዕ፣ ኣብ ገዛ ምዕጻው ነዊሕንን ሰልቸንን። ሳልሳይ ድማ ምስዛ ትጫረተኒ ዘላ ክላለ። እዋእ፣ ሓቢርኪ ዲኺ? ኦ፣ ረሲዐዮ ዝጸናሕኩ ርእሲ ተልዒልካለይ። ራብዓይ ከኣ ዓቢደ። እውይ በስመኣብ፣ እንታይ ምዕባድ እቲ? ሁ፣ ምዕባድ ደኣ ምዕባድ፣ ካብ ንቡር ውጽእ ምባል ማለተይሲ ምጽላል። ክሓተኪ እንዶ ግን፣ እንታይ እዩ ኢኺ? ወይ ተወሳኺትለይ፣ ኣነ ደኣ ሓፍቱ። ሓፍቱስ ኣይኮንክን። ሓፍቱ እንድየ ዝብለኪ ዘለኹ። ሓፍቱ ጓል ኣቦኡ፣ ጓል ኣዲኡ፣ ቀዳመይቲ መኣዛ ኣላ፣ ካልኣይቲ ማክዳ ኣላ፣ ሳልሰይቲ ከኣ ራህዋ ኣላ። ካብዘን ኩለን ዝጠቐስኩወንሲ መነን ኢኺ እስኺ? ሓፍቱ ክብለኪ ከለኹስ ብእምነት ሓፍቱ ማለተይ እዩ። ኣብ እንዳ ባርሰ እምነት እሞ ኸኣ መስተ ሒዝካ ዘይመስል? ክሓተኪ ግዳ ጥዑይ ጌርኪ መልስለይ። ሓራይ ሕተቲ፣ እንታይ ክትሓትኒ ደሊኺ ዘለኺ? ከመይ ጌርኪ ስለ ትሕዝዮ ኢኺ ትኽስ ምኽኽ ሕቕቕ ዝብለልኪ ዘሎ? ሩታ፣ ስነ ስርዓት ግበሪ። ኢሂ። መስፍን፣ እንታይ እዩ እዚ ጉዳይ? ዋ፣ ሩታ፣ እንታይ ደኣ ኣብዚ? እሰይከ? እሰይ ደኣ ኣብ ገዛ ዓጽዮ መጺኡ። ዋ፣ ኣቲ ሰብ ጥዕይቲ ዲኺ? ነቲ ወደይሲ በይኑ ዓጺኽዮ መጺኺ? ፕሮፒዮ፣ ፕሮፒዮ። እዚኣ ጉዳይ ባዕልኻ ክርቢት ወሊዕኻ ባዕባዕ ኣቢልካያ ኢኻ። ኣነ? ተውሳኺትለይ። እሰይ ወደይ። ኣታ ኣንበሳ፣ ኣታ ኣንበሳ። ሕጂ ሩት ጓለይ፣ ኣበይ ደኣ ጸኒሕኪ? ኣብ ሓደ እንዳ ባር፣ ምስ ሓንቲ በዓልቲ ባር ኣፍ ንኣፍ ተዋሂቡ ጉጅም ክብል ጸኒሑ። እውይ። እዮብ፣ ኣብ ኪዳንካ ጽኑዕ፣ ኣብ ልዕሊ በዓልቲ ቤትካ ዘለካ ፍቕርን ኣኽብሮትን ድማ እፈልጦ እየ። ግን እዚ ዘይረአ ብውሽጥኻ እዩ። ውይ፣ እስኺ ከኣ ጓለይ ከተጸባብቒ እሞ ኺልኪ? ሓደ ዘፍቅረካ ሰብ ዶ ኣብ ገዛ ዓጺካ ኣብ እንዳ ባር የምሲ እዩ? ኣወድእኒ ሩት። ሕረ ቀጽሊ። እንታይ ድዩ? እቲ ተጻዒኑ ዝወዓለ ጸቕጢ ከራግፍ እኮ እዩ እንዳ ባር ዝኣቱ። ይርድኣኒ። በቲ ንስኻ ትርድኦ ግን ሩት ከ ትርድኦ ዶ? ስዳ ጽቡቕ ኣለኺ። ስማዕ፣ ሓንቲ ዕድል ክበካ እየ። ሕጂ ጓለይ ሒዘ ዶ ክኸይድ ወይስ ኢዳን እግራን መሲልካ ትኸይድ ኢኻ? እዋ፣ ኢዳ መሲለ ኸይድ እወ። እሂ፣ እግራኸ ቀጢንካ?